ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት መበል 21 ግዜኡ ኣብ ምክያድ ዝርከብ ኣብ ግሪክ ዝካየድ ዙር ሄላስ ረቡዕ 6 ግንቦት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ 171 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ድሕሪ ዘካየደቶ ቅጽበታዊ ውድድር ኣባል ኣዘርዮን ቤልጁማዊ ማቲስ ኣቮንዲትስ ንውድድሩ ብ3 ሰዓትን 26 ደቂቕን 56 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ብርጎስ ግሪኻዊ ጆርጂስ ቦግላስን ዕዉት ዙር በኒን ኣባል ባይክ ኤድ ላቲቭያዊ ክርስቲያንስ ቤልሆቭስቺክስን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዛ ውድድር ብማልያ ሓዳስ ክለቡ ባይክ ኤድ ፋልማይ ጸወቱ ዘካየደ ናሆም ኤፍሬም ምስ ዕዉት ብተመሳሳሊ ሰዓት ሓምሻይ ተርታ ብምሓዝ ደሚቑ። ዝተረፉ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየባኸኑ ኦሎምፒካዊ ኣባል ብርጎስ መርሃዊ ቅዱስ መበል 15፣ ኣባል ባይክ ኤድ ኤቨን የማነ ድማ መበል 42 ተርታ ሒዙ። ዕዉት መድረኽ ማቲስ ኣቮንዲትስ መሪሕነት ዙር ሄላስ ተረኪቡ። ብ10 ካልኢታት ድሒሮም ናሆም ኤፍሬም ታሽዓይ፣ መርሃዊ ቅዱስ መበል 19፣ ኤቨን የማነ መበል 46 ተርታ ሒዞም። ብነጥቢ ቤልጁማዊ ዕዉት መድረኽ ማቲስ ኣቮንዲትስ ብ15 ነጥቢ ቀዳማይ ኮይኑ ክመርሕ እንከሎ፣ ናሆም ኤፍሬም ብ6 ነጥቢ ሻምናይ ተርታ ሒዙ ኣሎ። ኣውስትራልያዊ ጃክ ክላርክ ብ3 ሰዓትን 26 ደቂቕን 53 ካልኢትን መሪሕነት ብሉጽ መንእሰይ ዙር ሄላስ ክጭብጥ እንከሎ፣ ናሆም ኤፍሬም ብሰለስተ ካልኢታት ድሒሩ ካልኣይ ተርታ ሒዙ ኣሎ። ኤቨን የማነ እውን ካብ መራሒ ብተመሳሳሊ ብሰለስተ ካልኢታት ድሒሩ መበል 11 ተርታ ተሰሪዑ ኣሎ። ብጋንታ ኢጣልያዊት ሰዋት ክለብ መሪሕነት ናይዚ ውድድር ተረኪባ። ባይክ ኤድ ብተመሳሳሊ ግዜ ራብዓይ ተርታ ሒዛ ኣላ። ዙር ሄላስ ሓሙስ 7 ግንቦት ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 157.6 ኪሎ ሜተር ዝርሕቀታ ውድድር ከካይዱ እዮም። ድሕሪ ምዝዛም ናይ ስፕሪንግ ክላሲካት ብዕብየቱ ድሕሪ ቱር ደ ፍራንስ ኣብ ካልኣይ ደረጃ ዝስራዕ ጂሮ ዲ ኢታልያ ካብ 8 ክሳብ 31 ግንቦት ክካየድ እዩ። እዚ ውድድር ኣብ ቡልጋርያ ፈሊሙ ኣብ ከተማ ሮማ ክዛዘም እዩ። ፖርቹጋላዊ ኣባል ዩናይትድ ኣረብያን ኤምሬትስ ጃኦ ኣልሜዳ ካብ ናይዚ ዓመት ጂሮ ዲ ኢታልያ ወጻኢ ምዃኑ ስዒቡ፣ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ንናይ ግዜ ውድድር ክዕወተሉ ብኣግኡ ልዑል ግምት ተዋሂብዎ ዘሎ ተቐዳዳማይ እዩ። ካብዚ ቀጺልና ናይዚ ዓመት ማልያ ሮዛ ክዕወቱላ ዝኽእሉ ተቐዳደምቲ ክንድህስስ ኢና። ምክትታልኩም ክትቅጽሉ ደጊመ ይዕድም። ቀዳማይ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ። ዝሓለፈ ዓመት ኣብ ዝተኻየደ ጂሮ ዲ ኢታልያ ቲም ቪዝማ ኣብ መበል 20 መድረኽ ናይቲ ውድድር ብመንገዲ ሳይሞን ያተስ ግዜ ድሕሪ ምኽሳባ፣ በቲ ኣብዚ ግዜ ካብ ኮረሻ ብሽክለታ ተኣልዩ ዝርከብ ብሪጣንያዊ ነቲ ውድድር ክትዕወተሉ በቒዓ። ናይ ዝሓለፈ ዓመት ታሪኽ ንምድጋም ድማ እዛ ጋንታ ኣብ ትሕቲ ዮናስ ቪንጌጋርድ ተሰሪሓ ዝመጽእ 8 ግንቦት ካብ ቡልጋርያ ክትብገስ እያ። ዝሓለፈ ዓመት ንቮልታ ስጳኛ ዝተዓወተሉ ቪንጌጋርድ ዕዉት ጂሮ ዲ ኢታልያ ክኸውን ምስ ዝበቅዕ ስሉሳዊ ናይ ግራንድ ቱር ዓወት ዝተጎናጸፈ ተቐዳዳማይ ብምዃን ኣቐዲሞም ነቲ ታሪኽ ዝበጽሕዎ ኤዲ መርክስ፣ በርናልድ ሂኖልት፣ ጃኩስ ኣንኩቲል፣ ፈሊቼ ጂዮሞንዲ፣ ኣልቤርቶ ኮንታዶር፣ ቪቸንዞ ኒባልን ክሪስ ፍሩምን ክመዓረዩ። ነዛ ናይ ውድድር ዓመት ብጽቡቕ ቁመና ጀሚርዋ ዝርከብ ቪንጌጋርድ ንፓሪስ ኒስን ንቮልታ ካታሎንያን ብውህሉል ግዜ ተዓዊቱ ኣሎ። ኣብ ጂሮ ዲ ኢታልያ ኣብ ናይ ግዜን ኣብ ናይ ዓቐብ ውድድራትን ዕዉት ኮይኑ ክወጽእ ልዑል ግምት ድማ ረኺቡ ኣሎ። ቪንጌጋርድ ኣብ ጂሮ ዲ ኢታልያ ብሴፕ ኩስ፣ ቪክቶር ካምፔናርትስ፣ ዌኮ ኬልደርማን፣ ባርት ለመን፣ ዩሞ ኬሊችን ዴቪዴ ፒጋንዞልን ተመሪሑ ክኣቱ እዩ። እቲ ዓቢ ሕቶ ቪንጌጋርድ ነዚ ውድድር ንምዕዋት ብኸመይ መንገዲ ክቐርብ እዩ ዝብል እዩ። ናይ ቅድም ዕዉት ጂሮ ዲ ኢታልያን ቱር ደ ፍራንስን ቪቸንዞ ኒባሊ ብዛዕባ ቅሩብነት ቪንጌጋርድ ኣብዚ ውድድር ክእምት እንከሎ፣ ከም ዝመስለኒ ቪንጌጋርድ ኣብቶም ኣቐዲሞም ኣብ ዓቐብ ዝዛዘሙ መድረኻት ፍልልያት ክፈጥር ክፍትን እዩ። ድሕሪኡ ክንደይ ግዜ ከሲቡ ኣሎ ኣብ ግምት ብምእታው ንጸወታ ክቆጻጸር ክፍትን እዩ ክብል ግምቱ ኣስፊሩ። ቪንጌጋርድ ናብዚ ውድድር ኣትዩ ዘሎ ነቲ ኣብ ወርሒ ሓምለ ኣብ ቱር ደ ፍራንስ ኣንጻር ፖጋቻ ዝህልዎ ቅልስ ኣብ ግምት ብምእታው እዩ። ከም እምነት ቪዝማ ምስታፍ ቪንጌጋርድ ኣብ ጂሮ ዲ ኢታልያ እቲ ዴንማርካዊ ኣብ ወርሒ ሓምለ ኣብ ቱር ደ ፍራንስ ብሉጽ የጋር ሒዙ ክቐርብ እዩ ካብ ዝብል እምነት ዝተበገሰ እዩ። ነዚ ንምግባር ግን ኣብ ነፍሲ ወከፍ መዓልቲ ዘህልኾ ጸዓት ክቑጥብ ክግደድ እዩ። ኣብዚ ውድድር ንቪንጌጋርድ ክወዳደሮ ትጽቢት ተገይሩሉ ዝነበረ ጃኦ ኣልሜዳ ካብዚ ውድድር ምእላዩ ስዒቡ፣ ንቲም ቪዝማን ቪንጌጋርድን ናብ ተወሳኺ ሃልኪ ዘየምርሕ ብምዃኑ፣ ቪንጌጋርድን ክለቡን ብምእላይ ኣልሜዳ ካብዚ ውድድር ቅጡዓት እዮም ዝብል ግምት የልቦን። ካልኣይ ኢጣልያዊ ኣባል ሬድ ቡል ቦራ ጁልዮ ፔሊዛሪ። ብዳክ ኦፍ ካሜሪኖ ብዝብል ቅጽል ስም ዝልለ ወዲ 22 ዓመት ጁልዮ ፔሊዛሪ ኣብዚ ጅሮ ኣብ ስም ዝርዝር ንማልያ ሮዛ ክዕወትሉ ይኽእሉ እዮም ካብ ዝተባህሉ ተቐዳደምቲ ክሰፍር ዝገበሮ ኣብ ዙር ኣልፐስ ዘርኣዮ ዓብላልን ተኣምራታዊ ብቕዓትን እዩ። ዓወት ዙር ኣልፐስ ድሕሪ እቲ ኢጣልያዊ ኣብ ተሪኖ ኣድሪያቲኮ ኣብ ናይ GC ሳልሳይ ተርታ ምሓዙ ዝመጸ ብምዃኑ ድማ እቲ ኢጣልያዊ ሞመንቶሙ ይሃንጽ ምህላዉ ዘመልክት እዩ። ዝሓለፈ ዓመት ፔሊዛሪ ኣብ ጂሮ ዲ ኢታልያን ቮልታ ስጳኛን ዝተወዳደረ ኮይኑ ኣብ ክልቲኦም ውድድራት ብተመሳሳሊ ኣብ ናይ GC ሻዱሻይ ተርታ ሒዙ ወዲኡ። ኣብ ጂሮ ዲ ኢታልያ ኣብቲ ፈለማ ንፕሪሞዝ ሮግሊች ከም ዶሞስቲክ ኮይኑ ከገልግል ዝኣተወ ኮይኑ፣ እቲ ስሎቬንያዊ ካብቲ ውድድር ድሕሪ ምንስሓቡ ድማ ፔሊዛሪ ናጽነቱ ረኺቡ ክወዳደር ጀሚሩ። ኣብቲ ግዜ እቲ ድማ እዩ ኣብ መጻኢ ባዕሉ ጋንታ መሪሑ ክኣቱ ከም ዝኽእል ኣመስኪሩ። ኣእምሮኣዊ ዕቤቱን ርእሰ ተኣማንነቱን ካብ ግዜ ናብ ግዜ እናበረኸ መጺኡ ብምህላዉ ድማ ኣብዚ ናይ ሎሚ ዓመት ጂሮ ዲ ኢታልያ ካብቶም ንቪንጌጋርድ ጎርቡ ክኾንዎ ትጽቢት ዝግበረሎም ተቐዳደምቲ ይገብሮ። ድሕሪ ዙር ኣልፐስ ብዛዕባ ከም መራሒ ኮይኑ ኣብ ጂሮ ክጻወት ምዃኑ እንታይ ይስምዖ ንዝብል ሕቶ ጋዜጠኛታት ክምልስ እንከሎ ፔሊዛሪ ዝሓለፈ ዓመት ሓጋዚ እየ ነይረ፣ ሎሚ ኣማራጺ የለን፣ ክቃለስ ኣለኒ። ኣብዚ ግዜ መራሒ እንታይ ምዃኑ ብዝግባእ ተረዲኤ ኣለኹ። ንዓኻ ዝሕግዙኻ ተቐዳደምቲ እንተ ደኣ ተመዲቦምልካ እግሪ የብለይን ክትብል ፍትሓዊ ኣይኮነን ክብል ገሊጹ። እዚ ዓይነት ኩነተ ኣእምሮ ሒዙ ናብዚ ውድድር ዝኣቱ ዘሎ ፔሊዛሪ ድሕሪ ቪቸንዞ ኒባሊ ንፈለማ ግዜ ንማልያ ሮዛ ኣብ ሃገሩ ከትርፍ ብኢጣልያውያን ደቂ ሃገሩ ትጽቢት ተገይሩሉ ዘሎ ተቐዳዳማይ እዩ። ሳልሳይ ብሪጣንያዊ ኣባል ዩናይትድ ኣረብያን ኤምሬትስ ኣዳም ያተስ። ምንስሓብ ጃኦ ኣልሜዳ ካብ ጂሮ ዲ ኢታልያን ፖጋቻን ኢሳቅ ዴል ቴሮን ድማ ኣድህቦኦም ኣብ ቱር ደ ፍራንስ ገይሮም ብምህላዎም ዩናይትድ ኣረብያን ኤምሬትስ ናይ ጂሮ ዲ ኢታልያ ናይ ምዕዋት ሃቀንኣ ኣብ እንግድዓ ኣዳም ያተስ ወዲቑ ኣሎ። እዚ ብሪጣንያዊ ኣብ ዝሓለፉ ዓመታት እቲ ናይ መወዳእታ ሓጋዚ ፖጋቻ ኣብ ውድድራት ቱር ደ ፍራንስ ዝነበረ ኮይኑ፣ ሰሪ እዚ ድማ ናይ ገዛእ ርእሱ ኣብቲ ውድድር ዝበለጸ ደረጃ ከመዝግብ ክኢሉ። ያተስ ኣብ 2023 ሳልሳይ፣ ኣብ 2024 ድማ ሻዱሻይ ተርታ ከም ዝሓዘ ኣይርሳዕን። ይኹን ግን ኣዳም ያተስ ኣብ ናይ ግራንድ ቱር ውድድራት ከም መራሒ ኮይኑ ካብ ዘይኣቱ ነዊሕ ዓመታት ተቖጺሩ ኣሎ። ዝሓለፈ ዓመት መበል 12 ተርታ ሒዙ ኣብ ዝወደኣሉ ጂሮ ዲ ኢታልያ እውን ንኢሳቅ ዴል ቴሮ ናይ ምስራሕ ሓላፍነት እዩ ተዋሂቡ። ኣብ ኦ ግራን ካሚኖ ዓወት ዝጨበጠ ያተስ ኣብ ዙር ዖማን ኣብ GC ሳልሳይ ተርታ ምሓዙ ኣይርሳዕን። ኣብ ጂሮ ዲ ኢታልያ ኣንጻር ዮናስ ቪንጌጋርድ ኣብ ዝገብሮ ቃልሲ ልዑል ዓቕሚ ከውጽእ ክሕተት እዩ። ኣብ ናይ ክሮኖሜተር ውድድራት ብቪንጌጋርድ ግዜ ክኽሰበሉ ትጽቢት ዝግበር ያተስ ዓቐብ ናይ ምድያብ ዓቕሙ ተጠቒሙ ንቪንጌጋርድ ኣብ ዓቐበት ኣብ ዝውድኡ መድረኻት ሓደጋ ክወድቆ ይኽእል እዩ። ከም ኣማራጺ ያተስ ዩናይትድ ኣረብያን ኤምሬትስ ኣንፈታ ናብ ጀይ ቫይን ከተዝውር ትኽእል እያ። ያተስ ጀይ ቫይን ኣብዚ ዓመት ኣብ ግዜ ልምምድ ምስ ካንጋሩ ድሕሪ ምግጫዉ ዘስዓበሉ ናይ መሰናግለ መስበርትን ኣብ ቮልታ ካታሎንያ ዘጋጠሞ ተወሳኺ ሓደጋን ህሉው ቁመንኡ ክትግምቶ ዝከኣል ኣይኮነን። ዛጊት ናይ GC ተወዳዳራይ ምዃኑ ዘየመስከረ ቫይን ኣብ ጂሮ ዲ ኢታልያ መድረኽ ኣብ ምህዳንን ንናይ ዓቐብ ውድድር ኣብ ምዕዋትን ክዋሳእ ትጽቢት ይግበረሉ። ራብዓይ ካናዳዊ ዴሪክ ጊም። ሕልመይ ኣብ ፖድየም ምድያብ እዩ። ነዚ ድማ ይሰርሓሉ ዘለኹ ካብ ንጹር መግለጺታት ኣባል ሊድል ትሬክ ካናዳዊ ዴሪክ ጊ እዩ። ዴሪክ ጊ ምስ ጂሮ ዲ ኢታልያ ምትእስሳር ከም ዘለዎ ዝገልጽ ተቐዳዳማይ እዩ። ጂሮ ዲ ኢታልያ እቲ ኣነ ብዝያዳ ዝፈትዎ ናይ ግራንድ ቱር ውድድር እዩ። ካብ ግዜ ቁልዕነተይ ኣትሒዘ ዝዕዘቦ ዝነበርኩ ጸወታ እዩ። ኣብ ልበይ ፍሉይ ቦታ ኣለዎ። ብዘይካዚ ስመይ ዝሃነጽኩሉ ውድድር እውን እዩ ብምባል እዩ ምስ ጂሮ ዲ ኢታልያ ምትእስሳር ከም ዘለዎ ዝገልጽ። ኣብ ናይ 2023 ጂሮ ዲ ኢታልያ ብሉጽ ብቕዓት ካብ ዘንጸባረቑ ሓደ ዴሪክ ጊ ኣብ ኣርባዕተ መድረኻት ካልኣይ ተርታ ክሕዝ እንከሎ ኣብ ናይ ነጥብን ኣብ ናይ ዓቐብን ውድድራት እውን ካልኣይ ተርታ ክሕዝ ዝበቕዐ ተቐዳዳማይ እዩ። ዝሓለፈ ዓመት ታርጌቱ ብምቕያር ከም ናይ GC ተወዳዳሪ ኣብ ዝኣተወሉ ድማ ራብዓይ ተርታ ሒዙ ንስክላ ካብ ኣብ ፖድየም ምድያብ ኣምሊጡ። ድሕሪ ሸሞንተ ኣዋርሕ ኣብዚ ናይ ውድድር ዓመት ብመንገዲ ዙር ሕቡራት ኢማራት ዓረብ ናብ ውድድር ዝተመልሰ ዴሪክ ጊ ኣብቲ ውድድር ሻውዓይ ተርታ ሒዙ ክወድእ እንከሎ ኣብ ቮልታ ካታሎንያ ድማ ብናይ ፊትነስ ምቕናስ ውድድር ኣቋሪጹ። ኣብ ናይ መወዳእታ ፈተንኡ ንጂሮ ዲ ኢታልያ ኣብ ዝኣተዎ ውድድር ዙር ኣልፐስ መበል 12 ተርታ ሒዙ። ድሕሪ ቮልታ ካታሎንያ ዴሪክ ጊ ኣብ ቅልጡፍ ውጽኢት ዘይኮነ ኣብ እናማዕበለ ዝኸይድ ውጽኢት ከም ዘተኩር እዩ ገሊጹ። ሓምሻይ ኮሎምቢያዊ ኣባል ኔት ካምፓኒ ኢኒዮስ ኢጋን በርናል። ቅድሚ 5 ዓመታት ኣብዚ ግዜ ወዲ 29 ዓመት ኮይኑ ዝርከብ ኢጋን በርናል ንጂሮ ዲ ኢታልያ ድሕሪ ምዕዋቱ ስሙ ኣብዚ ውድድር ካብ ዝገደፉ ተቐዳደምቲ እዩ። ኢጋን በርናል ቅድሚ 4 ዓመታት ካብ ሞት ንስክላ ካብ ዘምለጠሉ ሓደጋ ካብ ዝምለስ ዛጊት እቲ ንጂሮን ቱርን ክዕወቶ ዝኸኣለ ቁመና ክረክብ ኣይከኣለን። ቅድሚ ጂሮ ኣካይድዎ ኣብ ዝነበረ ዙር ኣልፐስ ኣብ ናይ ግዜ ሒዝዎ ዝወፀ ካልኣይ ደረጃ ድሕሪ ነዊሕ ዓመታት ዘመዝገቦ እቲ ዝበለጸ ደረጃ እዩ። ኢጋን በርናል ምድላው ንጂሮ ዲ ኢታልያ ጥጡሕ ኣይነበረን። ናይ ብርኪ ጸገማት ካብ ውድድራት ተሪኖ ኣድሪያቲኮን ቮልታ ካታሎንያን ከም ዝገልል ገይርዎ። ዝሓለፈ ዓመት ኣብ ጂሮ ዲ ኢታልያን ቮልታ ስጳኛን ዝተጻወተ ኢጋን በርናል ኣብ ክልቲኦም ውድድራት ብቐደም ተኸተል ሻውዓይን መበል 17 ተርታ ሒዙ ወዲኡ። ኣብ ዓቐብን ኣብ ናይ ውልቂ ናይ ግዜ ውድድርን ኣንጻር ቪንጌጋርድ ኣብ ዝህሉ ምትሕንናቕ ክኸብዶ ከም ዝኽእል ይእመት። ይኹን ግን ዘለዎ ተመክሮን ናይ ምጽማም ዓቕሙን ኣብ ፖድየም ክዛዝሙ ካብ ዝኽእሉ ተቐዳደምቲ ይገብሮ። ሆላንዳዊ ቲመን ኣረንስማን ኣብ ጎኑ ብምህላው ድማ ኢኒዮስ ኣብ መንገዲ ነገራት ብበርናል ምስኻዕ ምስ ዝኣብያ ኣንፈታ ናብ ቲመን ኣረንስማን ከተቕንዕ ትኽእል እያ። ሻድሻይ ሆላንዳዊ ኣባል ኢኒዮስ ቲመን ኣረንስማን። ቲመን ኣረንስማን ኣብ ፖድየም ከዛዝም ዝኽእል ዕቑር ዓቕሚ ከም ዘለዎ መላእ ተሳተፍቲ ናይዚ ውድድር ዝስሕትዎ ኣይኮኑን። ኣረንስማን ኣብ ናይ 3 ሳምንታት ዕምሪ ኣብ ዘለዎም ውድድራት ግራንድ ቱር ክዐውት ዝኽእል ሜንታሊቲ ኣይሃነጸን። ዝሓለፈ ዓመት ኣብ ጂሮ ሓደ ካብ መራሕቲ ኢኒዮስ ኮይኑ ዝኣተወ ኣረንስማን ካብ ቀዳሚት መድረኽ ኣትሒዙ ካብ መወዳድርቱ ናይ ደቃይቕ ጋግ ተነጺፍዎ። ድሕሪ ዘካየዶ ጻዕሪ ናብ ቀዳሞት 10 ተመሊሱ ዝነበረ እዚ ሆላንዳዊ ኣብ መበል 16 መድረኽ ዘጋጠሞ ሓደጋ ንቐጸልቲ መድረኻቱ ብኣሉታ ጸለዎ ኮይኑ መበል 29 ተርታ ሒዙ ውድድር ወዲኡ። ኣብ ዙር ፈረንሳ ብሉጽ ምልሶት ዘካየደ ኣረንስማን ኣብ ክልተ ኣብ ዓቐብ ኣብ ዝዛዘማ መድረኻት ቀዳማይ ኮይኑ ተዓዊቱለን። እቲ ካልኣይቲ ዓወቱ ፖጋቻን ቪንጌጋርድን ክጠማመቱ ክብሉ ቆሪጽዎም ዝኸደ ኮይኑ እቲ ዓወት ድማ ፍሉይ ኣድናቖት ዘተረፈላ ነይራ። ኣረንስማን ቅድሚ ናብ ጂሮ ምእታዉ ኣብ ዘካየደ ውድድራት ኣብ ዙር ኣልፐስ ሳልሳይ፣ ኣብ ተሪኖ ኣድሪያቲኮ ድማ መበል 15፣ ኣብ ቮልታ ኣልጋርቬ ታሽዓይ ተርታ ሒዙ ወዲኡ። ሻውዓይ ኣባል ሬድ ቡል ቦራ ኣውስትራልያዊ ጃይ ሂንድለይ። ጃይ ሂንድለይ ኣብ 2022 ነዚ ውድድር ተዓዊትሉ ዝነበረ ተቓዳማይ እዩ። ድሕሪ እዚ ናይ ፈለማ ናይ ግራንድ ቱር ዓወቱ ኣብ 2023 ኣብ ቱር ደ ፍራንስ ሻውዓይ፣ ዝሓለፈ ዓመት ድማ ኣብ ቮልታ እስጳኛ ራብዓይ ተርታ ሒዙ። ሂንድለይ ዋላ እኳ ናብዚ ውድድር ምስ ጁልዮ ፔሊዛሪ ጋንታ መሪሑ ኣትዩ ሃሉ፣ ምስ ናይዚ ግዜ ናይ ፔሊዛሪ ቁመና ግን ዝዳረግ ዓቕሚ ይሃነጸን። ጁልዮ ፔሊዛሪ ኣቐዲሙ ኣብ ናይ ግዜ መስርዕ ብዝሓሸ ግዜ ልዕሊ ሂንድለይ ቦታ ምስ ዝሕዝ ድማ ኣበርክቶ ጃይ ሂንድለይ ብቕጽበት ኣብ ምሕጋዝ ፔሊዛሪ ክኣቱ እዩ። ኣብ ተሪኖ ኣድሪያቲኮ መበል 22፣ ኣብ ቮልታ ካታሎንያ መበል 17 ተርታ ዝሓዞ ምስቲ ፔሊዛሪ ኣብ ካልኦት ውድድራት ዝሓዞ ዘይዳረግ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።